ብቴክስት ወይ ብሓፀርቲ ፅሑፋት ምስ ሰባት ኮሚኒኬት ክገብር ትደሊ ወይ ብፅሑፍ ሓሳብካ ክትገልፅ፣ ብፍላይ ኣብ ሓፀርቲ ቴክስት በዚ ሕጂ ዘሎ ቴክኖሎጂ ብቴክስት ኮሚኒኬት ትገብር፣ ብቴክስት ሓሳብካ ክትገልፅ፣ ብቴክስት ንሰባት ክትብሎ ዘለካ ወይ ክትብሎ ዝደለካ ክትብል ዘድልየካ ሰንተንስ ምፍላጥ እዩ። That's why ኣብ ዝሓለፈ ቪድዮ ቤዚክ ሰንተንስ ርኢና። ሰንተንስ ሳብጀክት ኤንድ ቨርብ እዩ። ሳብጀክት ኤንድ ቨርብ ተልዮ እቲ ካልእ ተለቃሚ ነገራት ኣዝዩ ቀሊል እዩ። ስትራክቸር ወይ እቲ ቤዚክስ ናይ ሰንተንስ እንታይ ምዃኑ ኢና። ሳብጀክት ኤንድ ቨርብ ክህልዎ ኣለዎ ከልና ግን ሳብጀክትን ቨርብን ነንሕድሖ ብኸመይ ይሳነ? ተለይተሳንዩ ትርጉም የብሉን። ካብ ዝሕብሮ ዘጋግዩ ይብል። ስለዚ ሳብጀክት ቨርብ ኣግሪመንት ክንርኢ ኢና። ኣብ ዝተፈላለዩ ኩነታት ሳብጀክትን እቲ ቨርብን ብኸመይ ተሳንዩ ይቐርብ። ሽዱሽተ ዓበይቲ ነጥብታት ክንርኢ ኢና ኣብ ሳብጀክት ቨርብ ኣግሪመንት ዝምርኮሳ። ቀዳመይቲ ሲንጉላር ኤንድ ፕሉራል። መጀመርያ ግን እቶም በዚ ዩቲዩብ ቻነል ትምህርቲ ክኣኽለኩም ዘይከኣለ ወይ እውን ኣብቲ ስሩዕ ዝኾነ መደባትና ናይ ኦንላይን መደባት ኣቲኹም ንኸይትመሃሩ ናይ ስራሕ ፀገማት፣ ናይ ሰዓታት ስራሕ ዕንቅፋት ዘለኩም፣ ንኹሉ ሰብ ኣብ ዝኾነ ሰዓት ለይቲ ይኹን ቀትሪ ኣብ ዝጠዓሞ ሰዓት እንዳኣተው ክመሃሮ ዝኽእል ሓደ ናይ ሜምበርሺፕ ፕሮግራም ኣዳሊና ኣለና። እዚ ከዓ መንበር እንተ ኮይንካ ጥራሕ ኣክሰስ ዝወሃቦ ኮይኑ ካብ ለቨል 1 ስጋዕ ለቨል 6 ኣብ ነፍሲ ወከፍ ለቨል ለሰን 1 ኣብ ነፍሲ ወከፍ ለቨል ካብ ለሰን 1 ስጋዕ ለሰን 40 40 ለሰንስ እቲ ብኦንላይን 3 ወርሒ ንምህሮ ትምህርቲ ብምሉኡ ለሰን 1 ለሰን 2 ለሰን 3 እንዳበለ ተሰሪዑ ዝቐርብ ትምህርቲ ኣሎ። እዚ ከዓ ኣባል ብምዃን ጥራሕ ኣክሰስ ክህልወካ ወይ ክትረኽቦ ስለ ትኽእል ኣባልነት ካብ ቅርሺ ካብ 1 ስጋዕ 2 ዶላር ወይ ካብ 2 ስጋዕ 3 ዶላር እንዳኸፈልካ ኣባል ምዃን ይከኣል። ኣባል ንምዃን ኣብ ጎኒ እታ ሳብስክራይብ ትብል ጆይን ትብል ኣላ። ንዓ ኣብ ምጽቃጥ እሱ ብዝህበካ ሓበሬታ ኣባልነትካ ከተረጋግጽ ትኽእል። ሕጂ ናብ ትምህርትና። ቀዳመይቲ ሲንጉላር ኤንድ ፕሉራል። ሲንጉላር ንጽል እዩ፣ ፕሉራል ብዙሕ እዩ፣ ድርብ እዩ። ስለዚ ሲንጉላር ኤንድ ፕሉራል ብኸመይ ንፈሊ? The professor ሓደ እዩ፣ ሲንጉላር እዩ። ኣብ ካልኣይቲ ግን the professors ብዙሓት እዮም። ስለዚ ሓደ ክኸውን ከሎ ብዙሓት ክኾኑ ከሎ ኣብቲ ቨርብ እንታይ ጽልዋ ኣለዎ? ሓደ እንተ ደኣ ኮይኑ እታ ቨርብ ኸዓ ንሓደ ትውክል ትኸውን ኣለዋ። The professor teaches ኩሉ ግዜ ሳልሳይ ኣካል he, she, the professor, the teacher, the doctor ኢልና ካልእ ሰብ ምሳና ዘየለ ሰብ ክንጠቅስ ከለና ሲንጉላር ንኸውን እታ ቨርብ ኤስ ትውስኽ። ኣብ ናውንስ ኣብ ኣስማት ኤስ ወሲኹ ይበዝሕ እዩ። ኣብ ቨርብ ግን ኤስ ወሲኹ ሲንጉላር ይኸውን። ስለዚ the professor ሓደ እዩ። The professor teaches linguistics። ሊንጉዊስቲክስ ስርዓተ ቋንቋ እዩ። ኣክንዲ the professor the professors ተልና ብዙሓት ኮይኖም ግን እዚኣ ቲች ትኸውን። ኣብዚ ኤስ ትጎድል፣ ኣብዚ ኤስ ተልዩ ኣብዚ ኤስ ትጎድል ማለት እዩ። ስለዚ the professors teach linguistics። በዚ መገዲ እዚ እዚ ሳብጀክት ዝበልናዮን እዚ ብቐይሕ ተጻሒፉ ዘሎ ቨርብ ንብሎ ዘለናን ክሳነ ኣለዎ። ስለዚ ኩሉ ሻዕ ሲንጉላር እንተኾይኑ ሲንግል ቨርብ፣ ንኣብነት ኣክንዲ ኣክሽን ቨርብ ኢዝ ኣር ነይሩ ዝኸውን the professor is ምኾነት እዚኣ። The professor is rich። The professors ግን ኣር ምኾነት። ስለዚ እዚኣ ናይ ኣር ቦታ ሒዛ ኣላ፣ እዚኣ ናይ ኢዝ ቦታ፣ እዚኣ ሲንጉላር እያ፣ እዚኣ ፕሉራል እያ። ካልኣይቲ ሳብጀክት ጆይንድ ባይ ኤንድ። ክልተ ነገራት፣ ክልተ ናውንስ ብኤንድ ከነተኣስሮም ከለና ክልተ ኮይኖም ኣለዉ፣ ብኤንድ ከዓ ተሓሒዞም ኣለዉ። እንታይ ዓይነት ቨርብ ንጥቀም? እቲ ቨርብ ብዙሕ ድዩ ክኸውን ውሑድ? እዚ ከዓ ዲፍረንት ክንሪኦ ዘለና ነገራት ኣሎ። እዛ ቀዳመይቲ ንርኢ ንኣብነት ሃና ኤንድ ቴዲ። ሃና ኤንድ ቴዲ ተልና ክልተ እዮም፣ ብዙሓት እዮም። ዋላ ኣብ ትግርኛ እውን ሃናን ቴዲን ንፉዓት እዮም ኢና እምበር እዩ ወይ እያ ኣይንብልን ኢና። ንክልቲኦም ዝጠምር እዮም እዩ፣ ፕሉራል እዩ። ኣብ ኢንግሊሽ ከዓ ከምኡ ሃና ኤንድ ቴዲ ኣር፣ ኢዝ ኣይንብልን ኢና፣ ምክንያቱ ክልተ እዮም። ድሕሪ ኤንድ ሓንቲ ቃል ስለ ዘላ ጥራሕ ኢዝ የጋግየና ብዙሕ ግዜ። ስለዚ ሃና ኤንድ ቴዲ ኣር ኢን ክላስ። ኣብ ገለ ገለ ኣጋጣሚ ግን እቶም ክልተ ሳብጀክትስ ብኤንድ ተኣሲሮም ከለዉ ኢዝ ወይ ሲንጉላር ንወስደሉ ግዜ ኣሎ። መዓስ? ስለምንታይ? እዚ ካልኣይቲ ኣብነት ንርኣይ። Eggs and steak is the best breakfast። Eggs and steak። ሕጂ ክልቲኦም ብኤንድ እዮም ተታሒዞም። ሃና ኤንድ ቴዲ ብኤንድ ተኣሲሮም ኣለዉ። Eggs and steak ብኤንድ ተታሒዙ ኣሎ። እንታይ ደኣ ይፍልልዩ? እዚ ቀዳማይ ፕሉራል ወሲዱ፣ ኣር ወሲዱ፣ እዚ ግን ኢዝ ወሲዱ። ኣብዚ ክልተ ሰባት እዮም፣ ብዛዕባ ክልቲኦም ንዛረብ ኣለና። ክልተ ኢንዲፐንደንት ዝተፈላለዩ ሰባት እዮም። ኣብዚ ግን ኤግስ ኤንድ ስቴክ ክብል ከሎ ብድሕሪት መፂኡ ዘሎ ተሪእና ብሬክፋስት፣ ሓንቲ ብሬክፋስት እያ። ኤግ ምስ ስቴክ ሓዊስካ ሓንቲ ሳንድዊች ኮይናስ ሓንቲ እያ፣ ሲንግል እያ። ስለዚ ክልተ ብኤንድ ዝተተሓዘ ነገራት ተሓዊሱ ከም ሓደ ኣካል ኣብ ዝኾነሉ ግዜ ከዓ ሲንጉላር ንጥቀም። እዚኣ ሕጂ ኤግስ ኤንድ ስቴክ እንቋቑሖን ናይ ስጋ ዓይነትን ተሓዊሱ ሓንቲ ቁርሲ ክኸውን ከሎ is ንብል ኣብዚ፣ are ኣይንብልና። ብኤንድ ክልተ ነገር ስለተሓዘ ጥራሕ ፕሉራል ኣይንጥቀምን። Is the best breakfast። ዋላ ብድሕሪት ኢነስ the best breakfast፣ ሓንቲ ብሬክፋስት እያ። ግን ክልተ ነገራት ተሓዊሱ ኣለዋ። ተሓዊስካ ሓንቲ መግቢ እዩ ፈጢሩ ዘሎ። ስለዚ እቶም ክልተ ብኤን ዝተሓዙ እንተ ደኣ ናብ ሓደ ዝሕወሱ ኮይኖም፣ ሓደ ዝፈጥሩ ኮይኖም ሲንጉላር ንጥቀም። ሳልሰይቲ either or, neither nor። Either or ማለት ወይ እዚ ወይ እቲ። ድሕሪ either ሓደ ነገር፣ ድሕሪ or ሓደ ነገር። ንኣብነት either በዚኣ ተኸድና፣ either ሃና or ቴዲ ተልና ሓዲኦም ማለት እዩ። ሓዲኦም፣ ብዛዕባ ሓዲኦም ዘረብና፣ ካብ ክልቲኦም ሓደ። ከምዚ ክኸውን ከሎ እቲ ቨርብ ምስቲ ብድሕሪት ዘሎ ይሰማማዕ። ከምቲ ብኤንድ ክተሓዝ ከሎ ክልተ ንሓስቦ እሞ ፕሉራል ዝኸውን ዘይኮነ፣ እታ ድሕሪ ኦር ዘላ እታ ካልኣይቲ ናውን እንታይ ምዃና ንርኢ። እሳ ፕሉራል ተኮይና እቲ ቨርብ ምስኣ ይሰማማዕ። እሳ ሲንጉላር ተኮይና እቲ ቨርብ ሲንጉላር ይኸውን፣ ምስኣ ይሰማማዕ። ንኣብነት neither the teacher nor the students። ሕጂ ብneither nor ተኣሳሲረን ዘለዋ the teacher and the students እያ። The teacher ሓደ እዩ፣ ሲንጉላር እያ። The students ፕሉራል እያ፣ እታ ካልኣይቲ። ስለዚ እታ ቨርብ ምስታ ካልኣይቲ ትኸይድ። The students እዛ ካልኣይቲ ፕሉራል ስለ ዝኾነት were ንጥቀም። ሕጂ ኩላ ነንብባ። Neither the teacher nor the students were late። እቲ መምህር ኣይደንጎየ፣ እቶም ተምሃሮ ኣይደንጎዩ። እታ መልእኽቲ፣ እታ ትርጉም። እታ ቨርብ ኣግሪመንት ግን፣ እዛ ቨርብ እዚኣ ግን ምስታ ካልኣይቲ፣ ምስታ ስቱደንትስ እምበር ምስዚኣ ኣይኮን ትሰማማዕ። ሕጂ ሪቨርስ ተንገብረን፣ ተንግልብጠን፣ the teacher ድሕሪት ተምፂናያ፣ እታ ሲንግል። Neither the students nor the teacher። The teacher ትብል እታ ሲንጉላር ብድሕሪት ተትነብር፣ እዚኣ ኣክንዲ were are ምኾነት ማለት እዩ። ኣብዚ እውን ኣላትና ኣብነት። እዛ ካልኣይቲ ኣብነት ሕጂ either the dogs or the cat ስለ ዝበልና፣ the cat እታ ሲንጉላር ብድሕሪት ስለ ዘላ፣ እታ ቨርብ has ትኸውን፣ ምስዚኣ ትሰማማዕ። ኦኬ፣ either the cat or the dogs ትኸውን have ምኾነ። ስለዚ እዚኣ ኩሉ ሻዕ ምስታ ጥቓኣ ዘላ ቨርብ ትሰማማዕ። በዘላ ፕሉራል ኮይና እዚኣ ፕሉራል ትኸውን፣ በዘላ ሲንጉላር ኮይና እዚኣ ሲንጉላር ትኸውን። That's the agreement in this case. Let's go. Number 4, indefinite pronouns። Indefinite pronouns ዝበሃሉ እዚኦም እዮም ብሓፂሩ። Everyone፣ ነፍሲ ወከፍ፣ each፣ እዚ ተመሳሳሊ፣ someone፣ anybody። እዚኦም ኩሉ ሻዕ ንሓደ እዮም ዘመልክቱ። Everyone እንተኢልና ነፍሲ ወከፍ ሰብ ስለ ዝኾነ ሲንጉላር ጥራሕ እዮም ዝወስዱ። ኣብነት everyone is happy። እዛ everyone ሕጂ ብድላይ ክትተክዋ። Each one is happy። Someone is happy። Anybody። ስለዚ እዚኦም ኩሉ ሻዕ ሲንጉላር ወስዱ። That's why is ተጠቒምና ዘለና። Number 6, collective nouns። Collective noun እንታይ ማለት እዩ? ብዙሓት ካብ ሓደ ንላዕሊ፣ ክልተ፣ ሰለስተ፣ 10፣ ንኣብነት ናይ ፉትቦል 11፣ ብ11 እዮም ከም ሓንቲ ጋንታ፣ ከም ሓደ ክንሓስቦም ከለና ማለት እዩ። ኮሌክቲቭ፣ እክብ ኣቢልካስ ከም ሓደ። Collective noun። ስለዚ collective nouns ክልተ መልክዕ ኣለዎም። ቀዳማይቲ ኣብነት ንርአ። Singular or plural, depending in context። ኣብቲ ኮንቴክስት፣ ኣብ ትሕዝቶ እዩ ዝምርኮስ። እዚ ከዓ እንታይ ማለት እዩ? እንተ ደኣ ነቶም እኩባት ከም እኩባት፣ ከም ጋንታ፣ ከም ሓንቲ ጠቒስና ንዛረብ ኣለና፣ ሲንጉላር ንወስድ። ነቶም እኩባት እንዳጠቐስና፣ ሽሞም እንዳጠቐስና ወይ ኮሌክቲቭ ናውን እንዳጠቐምና ከለና ግን ብዛዕባ ኣብ ውሽጦም ዘሎ ፍልልይ፣ ነንሕዶም ዝገበርዎ ወይ ዝበልዎ ነገር ንገልፅ ኢና ከዓ ከም ብዙሓት ንሓስቦም ፕሉራል ንወስድ። ኣብነት the team is good። The football team is good። 11 ሰባት ኣለዋ። ብ11 እዮም ከም ሓንቲ ጋንታ ሓሲብና ዝኾነ is ንብል፣ ከም ሓንቲ ንሓስቦ ኣለና። The team are arguing among themselves። ኣብ መንጎ ሜዳ ኩዕሶ እንዳፀወቱ ጸኒሖም እቶም 11 ወፂኦም ነንሕዶም ተባኢሶም፣ ግን ነንሕዶም በኣሱ ኣለዉ ኮንካስ ብዙሓት ክኾኑ ኣለዎም። ከም ሓደ ዘይኮነ ቲም እንዳበልና ግን ከም ብዙሓት ንሓስቦ ኣለና። ምክንያቱ ነንሕዶም ይጋጨው ኣለዉ፣ ይከራኸሩ ኣለዉ፣ ይካትዑ ኣለዉ ዓይነት ተኮይኑ ማለት እዩ። ስለዚ the team are ንብል ኣብዚ። ነንሕዶም ይጋጨው ኣለዉ፣ ከም ብዙሓት ጌርና ንወስዶም ኣለና፣ ከም ሓንቲ ጋንታ ዘይኮነ። The team are arguing among themselves፣ ነንሕዶም ይካትዑ ወይ ይቆያቁ ኣለዉ ንብል ኣለና ማለት እዩ። ናይ መወዳእታ inverted sentence። Inverted sentence ምስታ መጀመርያ፣ ምስታ ዝሓለፈ ቪድዮ ዝበልናያ ሳብጀክት ቨርብ ንተሓዛ። ሰንተንስ ብሳብጀክት ይጅምር። ኣብ ገለገለ ኣጋጣሚ ግን ሳብጀክት ብድሕሪት ይመፅእ። ንኣብነት ሓደ ኣብነት ናቱ there is ኢልና ክንጅምር ከለና፣ there is፣ there are ተልና እቲ ንዛረበሉ ዘለና ኣርእስቲ ወይ እቲ ሳብጀክት ብድሕሪት ይመፅእ። There is a problem። ኣብዚ ከዓ there are multiple solutions። There is፣ there are። There ኢልና እንዳጀመርና ኣብዚ are ኢልና ኣብዚ is ኢልና። ስለምንታይ? ሳብጀክት ብድሕሪት ኣሎ፣ ንዑ ምርኣይ ይከኣል። A problem ተኮይኑ there is ኢና ንብል። There is a TV in my living room። There is a TV in my living room። ሴድያታት ኣሎ ክብል ተኮይነ ግን there are six chairs in my dining room። There are multiple solutions፣ ብዙሕ ፍታሓት ኣለዎ። ስለዚ ብዙሕ እንድሕር ብድሕሪት መፅዩ ፕሉራል ትኸውን፣ ሲንግል በዚ ተመፂኡ ከዓ ሲንጉላር ትኸውን። ስለዚ እዚአን እተን ቤዚክ ናይ ሳብጀክት ቨርብ ኣግሪመንት እዩ። ክንገልፅ ከለና ሰንተንስ ሙሉእ ወይ ሙሉእ ሓሳባት ክንህብ ከለና እንተ ሳብጀክትን ቨርብን ዘይተሰማምዐ ዘይምርዳእ ስለ ዝፈጥር ናይዚ ምስምማዕ ሓሳብና ዝነፀረ ክኸውን ኣዝዩ ሓጋዚ እዩ። መቐፀልታ ክህልዎ እዩ። ኣብ ካልኣይ ቪድዮ የራኽበና። Have a nice time. Bye bye.